ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ ኣምላኽና ጎይታናን ሰላም ንዓኻትኩም ይኹን። እምበኣር ኣብቲ መጨረሻ ሓደ ደቂቕ ክተርፎ ከሎ ንሕሙማት፣ ንእሱራት፣ ንጭኑቓት ስም የሱስ ክርስቶስ ከም ዘናግፍ ንዝኣምኑ፣ ኣብ ስሙ ንዝምዕቀቡ፣ ጎይታ ይርድኣኒ፣ ኣታ ንሞት ሰዓርካ፣ ንሲኦል ሰዓርካ፣ ሕማመይ ዝጾርካ፣ መርገመይ ተሰከምካ፣ ኣብ መስቀል ቀራንዮ በጃይ ዝሓለፍካ የሱስ ርድኣኒ እንተልኩሞ ክረድኣኩም ቀረባ እዩ። ስለዚ ክንጽሊ ኢና ኣብቲ መጨረሻ ሓደ ደቂቕ ክተርፎ ከሎ። እምበኣር ናይ ሎሚ ኣርእስትና ኣብ እዝንኻ መስፈር ኣሎ ብዝብል ኣርእስቲ ክንምሃር ኢና። ስለዚ ከመይ ከም ትሰምዕ ተጠንቀቕ ማለት እዩ። ኣብ እዝንኻ መስፈር ኣሎ። እግዚኣብሔር ክዛረበናን ክምህረናን እሞ ክፍሊ ንባብና ካብ ወንጌል ማቴዎስ፣ ካብ ወንጌል ማርቆስ፣ ካብ ወንጌል ሉቃስ፣ ብፍላይ ካብ ወንጌል ማርቆስ ራብዓይ ምዕራፍ ካብ 1 ስጋዕ 23፣ ማቴዎስ ምዕራፍ 13 ካብ 1 ክሳዕ 23፣ ንሱ እውን ሉቃስ ድማ ሻምናይ ምዕራፍ ካብ 1 ክሳዕ 21 ዘሎ ክኸውን እዩ። ሕልፍ ሕልፍ ኢልና ኣብ ካልእ ጽሑፋት ድማ ክንርኢ ኢና። እግዚኣብሔር ክዛረበና እሞ ንጸሊ። ተማዒድና ንቁም ነገር ክንከውን እግዚኣብሔር እንታይ ይብል ኣሎ ነስተውዕል፣ ንጸሊ። ቅዱስ ኣቦ ነመስግነካ፣ ክብሪ ድማ ንህበካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ሕጂ ድማ በዚ ቅዱስ ቃልካ እዚ ኣነን ኣሕዋተይን ክንልብም፣ ነፍሲ ወከፍ ዓብዪ ይኹን ንእሽቶ ኣበይ ከም ዘሎ እቲ ጉድለቱ ክፈልጥ፣ ቃልካ ኣብ ዝንገረሉ ከመይ ተጠንቂቑ ክሰምዕ ከም ዘለዎ፣ ብሸለልትነት ክሰምዖ ከም ዘይብሉ፣ ሙሉእ ኣድህቦ ክገብር ከም ዝግብኦ ሎሚ በዚ ቃልካ ንዓይን ኣሕዋተይን ከተለብም፣ ሰሚዕና ድማ ክንትግብሮ ኣስተውዓልቲ ክንከውን ክትድግፈና እጽሊ። ኣእዛንና ግረዝ፣ ኣእዛንና ክፈት። ኣእዛነይ ከፈትካለይ ጽሑፍ እዩ እሞ ንምስትውዓል ዝኸውን ኣእዛን ሃበና። ኩሉ ክብሪ ንዓኻ ክኸውን ብሽም የሱስ ክርስቶስ እጽሊ። ስለ ዝሰማዕካናን ስለ ትድግፈናን ድማ ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። ኣብዚ ወንጌል ማርቆስ ራብዓይ ምዕራፍ ካብ 1 ክሳዕ 23 ዘሎ ዘገርም ጽሑፍ ቀሪቡ ኣሎ። ኣርእስና ኣብ እዝንኻ መስፈር ኣሎ ብዝብል እዩ። ከመይ ጌርካ ከምኡ ትብል ዝብል ሓታቲ ይህሉ ይኸውን። ኣብቲ ጽሑፍ እንተ ደኣ ኣስተውዒልኩምሉ ኣብ ማርቆስ ምስላ ዘራኢ ተባሂሉ እዩ ኣርእስቲ ዝወሃቦ። ኣነ ግን ኣብ እዝንኻ መስፈር ኣሎ ብዝብል ኣርእስቲ ሂበ ኣለኹ። ካብቲ ዘርኢ ኣይኮነን እቲ ሽግር፣ ካብቲ ዘራኢ ኣይኮነን እቲ ሽግር፣ ካብ እዝኒ እዩ እቲ ሽግር፣ ካብ ልቢ እዩ እቲ ሽግር። ስለዚ እቲ ጉድለት ካብቲ ዘራኢ ካብ ዘይኮነ፣ እቲ ጉድለት ካብቲ ዘርኢ ካብ ዘይኮነ፣ ካብ መን ደኣ እዩ? ካባኻ፣ ካባይ፣ ካባኺ። ስለዚ ጽን ኢልካ ኣስተውዕል፣ ጽን ኢልካ ድማ ስምዒ። ምስላ ዘራኢ ኢሎም ስም ክህብዎ ይኽእሉ እዮም። ኣነ ግን ይብል ኣለኹ፣ ኣብ እዝንኻ መስፈር ኣሎ። ስለዚ ከመይ ከም እትሰምዕ ተጠንቀቕ። እምበኣር ከንብበልኩም እየ ሕልፍ ሕልፍ ኢለ። ወንጌል ማርቆስ ራብዓይ ምዕራፍ ካብ 1 ስጋዕ 9 ዘሎ ቅድም ከንብቦ እየ እሞ፣ ድሓር እቲ ካልእ ትርጉማት ብሓሳበይ ጥራይ ተዛሪበ ናብቲ ዘድልየኒ ክኸይድ እየ። ከም ብሓድሽ ድማ ኣብ ገምገም ባሕሪ ክምህር ጀመረ ኢሉ። ከም ብሓድሽ ይብል ኣሎ እሞ፣ ኣቐድም ኣቢሉ እንታይ ስለ ዝበለ እዩ? ኣብ ሳልሳይ ምዕራፍ ካብ 31፣ ኣዲኡን ኣሕዋቱን መጹ፣ ብወጻኢ ደው ኢሎም ከኣ ጸዋዕቲ ለኣኹሉ። ብዙሕ ህዝቢ ከቢብዎ ተቐሚጡ ነበረ እሞ፣ እንሆ ኣዴኻን ኣሕዋትካን ኣብ ወጻኢ ኣለዉ፣ ይደልዩኻ እውን ኣለዉ በልዎ። ተቐሚጡ፣ መምህር ተቐሚጡ እዩ ዝምህር። እቲ ህዝቢ ኸኣ ደው ኢሉ ይሰምዕ እሞ ይምህር እዩ ዘሎ። ጎይታናን መድሓኒናን የሱስ ክርስቶስ ኣዴኻን ኣሕዋትካን ይብልዎ ኣለዉ። ብወጻኢ ደው ኢሎም ይጽውዑኻ ኣለዉ። ሰብ ግን ከቢብዎ ይሰምዕ እዩ ዘሎ ቃል ኣምላኽ። መሊሱ ኣደይ መን እያ? ኣሕዋተይ ከ እንመን እዮም? በሎም። ነቶም ከቢቦምዎ ተቐሚጦም ዝመሃሩ ዘለዉ ጠሚቱ ኸዓ ኣደይን ኣሕዋተይን እነው፣ ሓወይን ሓብተይን ኣደይንሲ ፍቓድ ኣምላኽ ዝገብር ዘበሎ ኩሉ እዩ በሎም። ዘገርም ዘረባ እዩ። ኣስተውዕል፣ ኣስተውዕል እዩ። ቃል ኣምላኽ ሰሚዕካ ፍቓዱ ክትገብር ከለኻ ኢኻ ውሉዱ ትኸውን። ናይ ክርስቶስ ሓው ሓብቲ ክንከውን እንኽእል። ክርስቶስ ኣደይ መን እያ? ኣቦይ ከ? ኣሕዋተይ ከ እንመን እዮም? ነቶም ከቢቦሞ ተቐሚጦም ዘለዉ ድማ ኣደይን ኣሕዋተይን እነው፣ ሓወይን ሓብተይን ኣደይንሲ ፍቓድ ኣምላኽ ዝገብር ዘበለ ኩሉ እዩ በሎም። ስለዚ ኣብ ፍቓድ ኣምላኽ ዝኣተወ ዘበለ ኩሉ ሕብረት ኣለዎ ማለት እዩ። ከም ብሓድሽ ድማ ኢሉ ሽዑ 4ይ ምዕራፍ ኣብ ገምገም ባሕሪ ክምህር ጀመረ። ኣብቲ ባሕሪ ናብ ጃልባ ኣትዩ ክሳዕ ዝቕመጥ፣ ሕጂ እውን ተቐሚጡ ክምህር፣ ብዙሕ ህዝቢ ናብኡ ተኣከበ። ኩሉ እቲ ህዝቢ ኸዓ ኣብ ጥቓ ባሕሪ ኣብ ምድሪ ነበረ ደው ኢሉ። ብብዙሕ ምስላታት ድማ መሃሮም። በቲ ምህርኡ ኸዓ በሎም፣ ስምዑ፣ እንሆ ዘርኣ ክዘርእ ወፈረ። ኮነ ኸዓ ክዘርእ ከሎ ገሊኡ ኣብ ጥቓ መንገዲ ወደቐ፣ ኣዕዋፍ መጺአን ከኣ በልዖ። ገሊኡ ኸዓ ብዙሕ ሓመድ ኣብ ዘይብሉ ኸውሒ ወደቐ። ዓሚቕ ሓመድ ስለ ዘይብሉ፣ ጠሊ ስለ ዝሰኣነ፣ ፀሓይ ምስ በረቐት ሃጎገ። መጀመርያ ቀልጢፉ በቒሉ፣ ድሓር ድማ ፀሓይ ምስ በረቐት ሃጎገ። ሱር ስለ ዘይብሉ ድማ ነቐጸ። ገሊኡ ኸዓ ኣብ እሾኽ ወደቐ። እቲ እሾኽ ከዓ ዓብዩ ምስ እኽሊ ሓነቖ። ክፀሀ ዝግብኦ ዝነበረ እሾኽ። ገሊኡ ድማ ኣብ ጽቡቕ ምድሪ ወደቐ። ዝበቁልን ዝዓብን ፍረ ከዓ ሃበ። ዝበቁል፣ ዝዓቢ፣ ዝፈሪ ኮነ። ገሊኡ 60፣ ገሊኡ 30፣ ገሊኡ 60፣ ገሊኡ ከዓ 100 ፍረ ምስ በለ፣ ንምስማዕ እዝኒ፣ ኣእዛን ኣይበለን፣ እዚ ክልተ እዝኒ ይበለን፣ እዝኒ ናይ ውሽጢ፣ ኣብ ውሽጢ እዝኒ ኣሎ። ምስትውዓል፣ ብምስትውዓል ዝሰምዕ ማለት እዩ። ንምስማዕ እዝኒ ዘላቶ፣ ኣእዛን ኣይበለን፣ ንምስማዕ እዝኒ ዘላቶ ይስማዕ በለ። ብዘየገድስ መን ምዃንካ፣ ዓቢ ዲኻ ንእሽቶ፣ ሰብኣይ ዲኻ ሰበይቲ፣ ምሁር ዲኻ ዘይምሁር፣ ቃል ኣምላኽ ብኸመይ ትሰምዖ? ኣብቲ ጽቡቕ ምድሪ ክንዲ ዝወደቐሲ፣ ኩሉ ጽቡቕ ዘይፈሪ፣ ሙሉእ ከ ዘይፈሪ እንተ ኮይኑ፣ ፈርዩ እንድዩ። ግን ገሊኡ 30 ኮይኑ፣ ስለምንታይ? ገሊኡ 60 ኮይኑ፣ ስለምንታይ? ገሊኡ ካብ 100 ካብ 100 ሙሉእ ኮይኑ፣ ስለምንታይ ተፈላለዩ? ኣብ ጽቡቕ መሬት፣ ኣብ ጽቡቕ ምድሪ ወዲቑ ከሎ፣ ክትርጉሞ ከሎ እንታይ ኢሉ? ኣብ ቁጽሪ 20፣ እቶም ኣብ ጽቡቕ ምድሪ እተዘርኡ ኸዓ እዚኣቶም እዮም። ነቲ ቃል ዝሰምዕዎ፣ ዝቕበልዎ፣ ፍረ ኸዓ ዝፈርዩ፣ ገሊኡ 30፣ ገሊኡ 60፣ ገሊኡ 100። መጀመርያ ነቲ ቃል ኣምላኽ ክትቅበሎ ኣለካ። ብልብኻ እናነጸግካዮ፣ ኣብ ሓሳባትካ ድማ ምስ ቃል ኣምላኽ ዝጻላእ፣ ንቃል ኣምላኽ ዝውግን ዘይኮነ፣ ካብ እግዚኣብሔር ዘይተቐመጠ ባዕልኻን ካብ ጉጉያት ሰበኽቲ፣ ጉጉያት መማህራን ዝሰማዕካዮ ናብዚ ኮይኑ፣ ነቲ ተንብቦ ቃል፣ ነቲ ትሰምዖ ቃል ዝበኣስ እንተልዩካ፣ ሽግር ኣባኻ ኣሎ፣ ሽግር ኣባኻ ኣሎ። እምበኣር ነቲ ቃል ዝሰምዕዎ ኢሉ፣ ካልኣይ ዝቕበልዎ ኢሉ፣ ሳልሳይ ፍረ ዝፈርዩ ብትዕግስቲ። ብሓንሳእ ኣይኮንካን እኽሊ ትረክብ። ሎሚ ዘሪእካ ጽባሕ ኣይትዓጽድን ኢኻ። ክትጽበ ኣለካ፣ ክትዕገስ ኣለካ። ሎሚ ዘሪእካዮ ስገም 3 ወርሒ ትጽበዮ። ሎሚ ዘሪእካዮ ዕፉን 4 ወርሒ ትጽበዮ። ከምኡ እዩ። እግዚኣብሔር ተመስገነ ይኹን። ገሊኡ እኳ ድሕሪ ዓመት 2 ዓመት ዝፈሪ ኣሎ። ከም በዓል ዓበይቲ ፍረታት ዝህብ ጥዑም ፍረታት ዘፍሪ። እምበኣር ስምዖ፣ እቲ ጥዑይ ጽቡቕ መሬትሲ 30፣ 60፣ 100 ስለምንታይ ፈርዩ ንዝብል ሕቶ፣ ሕጂ ኣብ እዝንኻ መስፈር ከም ዘሎ ክነግረካ እየ። ክትሰምዕ ከለኻ ካብቲ ትሰምዖ 30 ጥራይ ናብ ውሽጥኻ ትቕበል እንድሕር ኮይንካ፣ 30 ጥራይ ኢኻ ክትፈሪ። ካብቲ ትሰምዖ 60 ክትቅበል ዓቕሚ እንተልዩካ 60 ክትፈሪ ኢኻ። እቲ ትሰምዖ ብፅፁይ ልቢ፣ ብፅሩይ ልቢ፣ ብግሩህ ልቢ፣ ብቕኑዕ ልቢ እንተሰሚዕካዮ ግና 100 ካብ 100 ክትፈሪ ኢኻ። መን እዮም እቶም ፅቡቕ መሬት ዘለዎም ንጎይታና የሱስ ክርስቶስ ከም ግሊ መድሓኒኦም ዝተቐበልዎ እሞ ናይ እምኒ ልቢ ኣውፂኡ እግዚኣብሔር ናይ ስጋ ልቢ ዝሃቦም? ብሓጢኣት ተረረ ልቢ ናይ እምኒ ልቢ ይበሃል። ኣብ ዓለም ክንነብር ከለና ብሓጢኣት ዝተረረ ልቢ ኣለና። ኣበይ ኣሎ እዚ? ኣብ ኤፌሶን ምዕራፍ 4 ፍቕዲ 17። ብሰሪ ትሪ ልቦም ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም ኢሉ። ኣብ ዕብራውያን 3:12ን 13ን ከ እንታይ ኢሉ? ሓደ እኳ ካባኻትኩም ቃል ኣምላኽ እናሰምዐ ሎሚ ክበሃል ከሎ ተጠንቀቑ፣ ዝተውዕሉ እናበለ ከሎ ሓጢኣት እናዓሸዎ ልቡ እናትረረ ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህልዎ ተጠንቀቑ እዩ። ሓጢኣት ልቢ የትርር፣ ጣዖት ምምላኽ ልቢ የትርር። ሕዝቅኤል 36 ፍቕዲ 24። ናይ እምኒ ልቢ ውፅኢ ሽዑ ጎይታ ናይ ስጋ ልስሉስ ሕራይ ዝብል ይህበና ማለት እዩ። እቶም ኣብ መንገዲ ዝወደቑ፣ እቶም ኣብ መሬት ዘይብሉ ከውሒ ዝወደቑ፣ እቶም ኣብ እሾኽ ምስኡ ምስ እኽሊ ዓብዩ ዝሓነቆ፣ ንሳቶም ነፀግቲ እዮም፣ ብብዙሕ ነገር ተታሕዙ እዮም። ካብዚኣቶም እንተኮይንካ ወላ ሓንቲ ተእቱን ኢኻ። ግን ኣነ ዝዛረብ ዘለኹ ናይ ሎሚ ርእስተይ እቲ ጽቡቕ መሬት ሲ ስለምንታይ 30፣ ስለምንታይ 60፣ ስለምንታይ 100 ኮይኑ ጽቡቕ መሬት ደይኮነን? ኣብ ቁፅሪ 23 ንምስማዕ እዝኒ ዘላቶ ይስማዕ ኢሉ ደጊምዋ። ካብ ቁፅሪ 9 ዝበላ ንምስማዕ እዝኒ ዘላቶ፣ እዚ ዘይኮነስ ውሽጣዊ። ለካ ሰብ ኣብ ውሽጡ እዝኒ ኣለዎ ዘስተውዕለሉ። ብምስትውዓል ዘይሰምዕ ሰብ ይኸስር። መብዛሕትኡ ህዝቢ ሓበሻ ድማ ንምስማዕ ደንጓይ፣ ንምዝራብ ቁልጡፍ፣ ስምዒታዊ እዩ። ጨረምረም እዩ ዝብል፣ ከስተውዕል ፅን ዝብል፣ ደኒኑ ዝሰምዕ ልቢ የብሉን። እሞ ምስ ከሰረ እዩ ኩሉ እዋን። ስማዕ ድማ በሎም ኢሉ ሽዑ፣ ብትሰምዕዎ ተጠንቀቑ። ኣብ ሉቃስ እንታይ ድኢሉ? ከመይ ከም ትሰምዑ ተጠንቀቑ። ብትሰምዕዎ ተጠንቀቑ ማለት ክትርጉሞ ከሎ ናይ ሉቃስ ጸሓፊ ከመይ ከም ትሰምዑ ተጠንቀቑ ኢሉ። ኣብ 8ይ ምዕራፍ፣ ቁፅሪ 21 እንታይ ኢሉ? ቁፅሪ 18 እምበኣርሲ፣ ቁፅሪ፣ እወ፣ ንዘለዎ ይወሃቦ፣ ነቲ ዘይብሉ ግና ተዘላቶ እትመስሎ እኳ ካብኡ ክትውሰድ እያ እሞ፣ ስለዚ ከመይ ጌርኩም ከም እትሰምዑ ተጠንቀቑ። ከመይ ጌርኩም ከም እትሰምዑ ተጠንቀቑ። 8ይ ምዕራፍ ቁፅሪ 18። ብድሕሪኡ ሰሪዕዎ ኣሎ እቲ ኣብ ማርቆስ 4ይ ምዕራፍ ካብ 3ይ ምዕራፍ ጀሚርና ዘንበብናዮ ካብ 31፣ ንሱ ግን ኣብ 8ይ ምዕራፍ ብድሕሪት ድሕሪ እቲ ዘርኢ ኣምፂእዎ ኣሎ። ኣዲኡን ኣሕዋቱን ድማ ናብኡ መፁ። ብምኽንያት እቲ እኩብ ህዝቢ ድማ ክረኽብዎ ኣይከኣሉን። ኣዴኻን ኣሕዋትካን ክርእዩኻ ደልዮም ኣብ ወፃኢ ደው ኢሎም ኣለዉ ኢሎም ነገሩ። ንሱ ኸዓ ኣደይን ኣሕዋተይንሲ እዞም ንቓል ኣምላኽ ዝሰምዕዎን ዝገብርዎን እዮም ኢሉ መለሰሎም። እሞ ኸመይ ጌርኩም ከም ትሰምዑ ተጠንቀቑ። ኣብዚ ኸ ብትሰምዕዎ ተጠንቀቑ። በቲ ትሰፍርሉ ለካ ኣብዚ መስፈር ኣሎ። ክንደይ የእቱ፣ ክንደይ ኣየእቱ። ናይ ገሊና መስፈር ኣዝዩ ንእሽቶ እዩ። ብዙሕ ከስተውዕል ዘይክእል እዩ። በቲ እትሰፍርሉ መስፈሪ ክስፈረልኩም ክውሰኸልኩም እውን ኢሉ። ለካ ካብ 30 ናብ 60 ክትድይብ ትኽእል ኢኻ። ካብ 60 ከዓ ናብ 100 ክትድይብ ትኽእል ኢኻ። ሎሚ ሰማምዓኻ 30 እንድሕር ኮይኑ ናብ 60 ከተደይቦ ከም ትኽእል ይዛረብ ዘሎ። ካብ 60 ናብ 100። ስለምንታይ ከምኡ ትብል? ጎይታ እንዲ ዝዛረብ ዘሎ ትብለኒ ኣለኹ ትኸውን። ኣብ ሉቃስ ምዕራፍ 8 100 ካብ 100 ክፈሪ እዩ ዝብል። 8ይ ምዕራፍ ቁፅሪ 8። እቲ ካልእ ከዓ ኣብ ጽቡቕ ምድሪ ወደቐ፣ በቆለ፣ 100 ካዕበት ድማ ፈረየ። እዚ ምስ በለ እቲ ሰምዕ እዝኒ ዘላቶ ይስማዕ ኢሉ ጨደረ። ምጭዳር እንታይ ምስምዕ? ሰብ ኣይሰምዐን እዩ። ክጭድር ከሎ እንታይ ዝብል ዘሎ ኢሉ ቋሕ ይብል። ነዝነዝ። ምጭዳር ሲ ሰብ ንምስማዕ ደንጓይ ስለ ዝኾነ፣ ንምዝራብ ስለ ዝቕልጥፍ፣ ርእይቶ ንምሃብ ስለ ዝቕልጥፍ። እዚ 100 ካዕበት ኣብቲ ክትርጉሞ ከሎ እንታይ ኢሉ? ቁፅሪ 15፣ 8ይ ምዕራፍ ሉቃስ፣ እቶም ኣብ ጽቡቕ ምድሪ ድማ ነቲ ቃል ሰሚዖምሲ ኣብ ቅኑዕን ጽቡቕን ልቢ ዝዓቕርዎ ብትዕግስቲ እውን ፍረ ዝፈሪ። ኣብ ጽቡቕን ቅኑዕን፣ ቅኑዕ ልቢ ንቓል ኣምላኽ ብገርህነት። ያዕቆብ ምዕራፍ 1 18ን 19ን ኣንብብ። ነቲ ቃል ብገርህነት ተቐበሎ እዩ። ነቲ ነብስኻ ኸድሕና ዝከኣሎ ትኹል ቃል ክሳዕ ቁፅሪ 20 ቀዳማይ ምዕራፍ ያዕቆብ ካብ 18 ክሳዕ 20 ነብስና ክልውጣ፣ ክቕይራ፣ ካልእ ክንከውን ዝገብር። ስምዑ እንዶ፣ ምድሪ ጥራያ በረኻ ዝነበረት ዘርኢ ዝርኡላ ማይ ኣስቲዋ ቀጠልያ ትኸውን፣ ትልወጥ። ኣታ እዚኣ እታ ምድረ በዳ ዝነበረት ድያ? እታ እሾኽ ዝነበራ፣ እታ ቆጥቋጥ ዝነበራ፣ እታ ኣእማን መሊእዋ ዝነበረት ወሳ ኣእማን ኣልዮምላ፣ ሮማዲ፣ እሾኽ፣ ጻህያይ ኩሉ ኣልዮምላ። ንሳ እንድያ ለሚዓ፣ ንሳ እንድያ እኽሊ ኮይና። ማይ ምስ ሰተየት እሾኽ ተፍሪ እንድሕሪ ኮይና ግና ንቕፍትን ጥቓ መርገምን እያ ኢሉ። እታ ብዙሕ ማይ ሰተየት ኢሉ። ዕብራውያን 6ይ ምዕራፍ ካብ ቁፅሪ 10 ክሳዕ 12 ዘሎ። ስማዕ፣ ስምዒ። ኣብ እዝንኻ መስፈር ኣሎ። ኣብ እዝንኺ መስፈር ኣሎ። ኣብ እዝነይ መስፈር ኣሎ። መብዛሕትኦም ጠጥዕሙ ጥራይ ክሰምዑ ዝደልዩ ኣለዉ። ተግሳጽ ዘይፈትዉ። ተግሳጽ ክኸውን ከሎ ርእሶም ኣድኒኖም ነቲ ተግሳጽ፣ ነቲ ምኽሪ ዘይቅበሉ ሰባት ኣይልወጡን እዮም። ናብ 100 ናብ 60 ክሓልፉ ኣይክእሉን እዮም። ኣይትኽእልን ኢኻ። ተግሳጽ ጸልእ፣ እቲ ጸልእ እዝኒ ኣይትዓብን እያ። ምኽሪ ዘይቅበል ሰብ ኣይልወጥን እዩ። ናዳን ጥባራን ጥራይ ክሰምዕ ዝደሊ ሰብ ከይተለወጠ ንዘመናት ከምዚ ቆልዓ ሎሚ ጸባ ጡብ ኣስቲኻዮ፣ ድሓር ወዲ 2 ዓመት ምስ እንደገና ጡብ፣ ድሓር ወዲ 3 ጡብ፣ ጸባ፣ ጸባ፣ ዕጹም ብልዒ፣ ምትርጓም፣ ንጽድቂ፣ ክፉእን ጽቡቕን ንምፍላይ፣ ኣብቲ ጽቡቕ ንምጽናዕ ተዳሊኻ እንተዳሊኻ ጥራይ ኢኻ ትልወጥ። መብዛሕትኡ ኣብ ዘመን ዘሎ ሰብ ተግሳጽ ዘይፈቱ፣ ክነኣድ ዝደሊ፣ ንጠበርቲ ኣሕሊፉ ከይበካ እግዚኣብሔር፣ ንጠበርቲ ኣሕሊፉ ከይበካ እግዚኣብሔር። እምበኣር ኣብቲ ግሩህ ልቢ፣ ኣብቲ ቅኑዕ ልቢ፣ ኣብቲ ጥዑይ ልቢ፣ ኣብቲ ጽጹይ ልቢ፣ ኣብቲ ጽሩይ ልቢ፣ ኣብቲ ጽቡቕ ልቢ ዝወድቕ ተግሳጽ ኣብ ቃል ኣምላኽ ኣርባዕተ ኣሎ። ቃል ኣምላኽ ናዳ ጥራይ ኣይኮነን ዝሕዝ። ካልኣይ ጢሞቴዎስ፣ ካልኣይ መልእኽቲ ጳውሎስ ናብ ጢሞቴዎስ ምዕራፍ 3 ካብ 14 ክሳብ 17 ንጢሞቴዎስ ክጽሕፈሉ ከሎ ጳውሎስ ብዛዕባ እቲ ቃል ኣምላኽ እቲ ክሰብከሉ ክዕጠቆ ዝነገሮ እንታይ ኢልዎ? መጀመርያ ዘለብም እቲ ጽሑፍ ኢልዎ። ከለብምኻ ዝኽእላ ቅዱሳት ጽሑፋት ሒዝካ ኢልዎ። ቁፅሪ 14ን 15ን በቲ ተምሃርካዮን እተረዳእካዮን ጽናዕ ኢልዎ። ተዓጠቆ ኸ ኢልዎ። ድሓር እቲ ናይ ኣምላኽ ሰብ ጢሞቴዎስ ናይ ኣምላኽ ሰብ እዩ እሞ ንሰናይ ግብሪ ዘበለ ፈጺሙ ተዳልዩ፣ ፍጹም ዕጡቕ፣ ፈጺሙ ተዳልዩ ማለት ዕጡቕ፣ ፍጹም ምእንቲ ክኸውን ብዝምህሮ ዘበለሲ ብኹሉ ዝጎድሎ ዘይብሉ ክኸውን። መንፈስ ኣምላኽ ዝነፈሶ ጽሑፍ እዚ ብሉይን ሓድሽን ብምሉእ ንትምህርቲ፣ ትምህርቲ ካብኡ ትረክብ፣ ንተግሳጽ፣ ተግሳጽ ኣብኡ ኣሎ። ንምቕናዕ፣ ዘቕንዕ፣ መንገድኻ ክትጥወ ከለኻ ዘቕንዕ ኣሎ። ንጽድቂ ዝኸውን ምእዳብ፣ ጽድቂ ክትለማመድ፣ ክፉእ ካብቲ ጽቡቕ ፈሊኻ ኣብቲ ጽቡቕ ክትጸንዕ፣ ንኣምላኽ ዘየኽብር ክትድርቢ፣ ንኣምላኽ ዘየሐጉስ ከተርሕቕ፣ ኣብቲ ናይ ኣምላኽ ዘበለ፣ ኣብቲ ፍቓዱ ዘበለ ክትጸንዕ ከዓ ኣብ መወዳእታ ይእድበካ። ሎሚ ተግሳጽ ዘልእ ወለዶ እዝኑ መስፈሪኡ ሒደት ዝኾነ 100 ክፈሪ ዘይክእል ዘሎ ብኡ ምኽንያት እዩ። ዓመታት ዋላ ቁፅር፣ ዓመታት ዋላ ቁፅር እዩ። እንተ ደኣ እዝንኻ ንቓል ኣምላኽ ክትሰምዕ ዘይትጥንቀቕ ኮይንካ ከይትፈሪ ትኽእል ኢኻ። ብሽም ጎይታ ተቐቢለ እኹል ኣይኮነን። ብሽም ብየሱስ ብመንፈሱ ብደሙ ጸርየ እኹል ኣይኮነን። እኹል ኣይኮነን እብል ኣለኹ። እሞ ኸመይ ገይረ ደኣ ክሰምዕ? ዘዳግም 28 1ን 2ን እንታይ ድኢሉ? እንታይ ኢሉ? ኣጸቢቃ እንተሰማዕካ እኳ እዩ ዝብል። 100 ካብ 100 እንተሰማዕካ በረኸት ክመጸልካ ኢሉ። ጽቡቕ ጌርካ እንተዘይሰማዕካ መርገም። ስምዑ፣ ኣምላኽና ክንፈልጥ እምበር ዘይንፈልጥ ክንከውን ኣይፈቅድን እዩ። ደናቑር ንኣምላኽ ኣየገልግልዎን እዮም። ፍልጠት ስለ ዝኣበኻ ካህን ከይትኸውን ከኣብየካ እየ። ሆሴ ምዕራፍ 4 ፍቕዲ 6 ከምኡ ይብል። ስለዚ ኣብ ዘዳግም እንታይ ይብለኩም ኣለኹ? ኣሰማምዓይ ደኣ ኸመይ ክኸውን ኣለዎ ንዝብል ሓታቲ ቁፅሪ 1ን 2ን ከምዚ ይብል። ክኸውን ድማ ቃል እግዚኣብሔር ኣምላኽካ ኣጸቢቃ እንተሰማዕካ። ናይ ምስማዕ ምስማዕ ኣሎ እዩ። እዚ ኣነ ሎሚ ዝእዘካ ዘለኹ ኩሉ ትእዛዛትከ ተጠንቂቃ እንተገበርካዮ እግዚኣብሔር ኣምላኽካ ኣብ ልዕሊ ኩሎም ህዝብታት ምድሪ ክብ ከብለካ እዩ። ልዕሊ ኩሉ ዝሰፍር ለካ ካብ ምስምዑ ተላዕለ፣ ካብ ምእዛዙ ተላዕለ እዩ። ቃል እግዚኣብሔር ኣምላኽካ እንተሰሚዕካስ እዚ ኩሉ በረኸት ክመፀካን ክረኽበካን። ደድሕሪ በረኸት ክትከይድ ዘይኮነስ ብምእዛዝካ ክስዕበካ እዩ ደድሕሪኻ። ሎሚ ደድሕሪ በረኸት ክትከይድ እቲ ነቢ ዶ ኾን ገለ ህልዎ ኸውን ብዛዕባይ፣ እታ ነቢ ዶ ኾን ገለ ብዛዕባይ፣ እታ ህይወትካ በቲ ቃል ራእዮ እብለካ ኣለኹ። ኣብ ምስማዕካ እዩ ዘሎ፣ ኣብ ምስማዕካ እዩ ዘሎ። እቲ ቀዳማይ ክትሓስቦን ክትርድኦን ዘለካ መፅሓፍ ቅዱስ ትፈልጡ ዲኹም? ብዙሕ ዓይነት መስፈሪ እዩ ዘሎ። መስፈሪ እኽሊ ኣሎ፣ እኽሊ ትሰፍረሉ። መስፈሪ እዝኒ ይዛረብ ኣለኹ፣ ናይ 30፣ ናይ 60፣ ናይ 100። መስፈሪ ፍርዲ ኣሎ፣ ብትፈርድዎ ፍርዲ ክፍረደኩም ይብል ማቴዎስ 7። መስፈር ምሃብን ምቕባልን ኣሎ። ክትህብ ከለኻ ከመይ ትህብ? በቲ ዝዓቀንካዮ መውሃቢ ንዕኡ ካልኣይ ሳልሳይ ሰጒዶም እዮም ዝህቡኻ። ንእሽቶ እንተኾይኑ ከምኡ ብመጠኑ። እዚ ኸብ ሉቃስ 6ይ ምዕራፍ ኣሎ እዩ። ኣሎ፣ ክብሪ ንስም ይኹን። መስፈር ምሃብን ምቕባልን ኣሎ። ሒደት ዘሪእካስ ብዙሕ ከተእቱ ትሓስብ ተኾንካ፣ ትሓስቢ ተኾንክስ ስቕልኪ ኢኺ፣ ኣእምሮ የብልካ። ዘየሎ፣ ዘይተገብረ፣ ብዙሕ ዝዘርአ ብዙሕ ይዓፅድ፣ ሒደት ዝዘርአ ሒደት እዩ ዝዓፅድ። ፕሪንሲፕል እዩ፣ መምርሒ እዩ እዚ። በቲ ዝሰፈርካሉ መስፈሪ እዩ ዝስፈረካ። ሉቃስ 6ይ ምዕራፍ ከምኡ ኢሉ። እንታይ ኢሉ 6ይ ምዕራፍ ሉቃስ? መስፈር ምሃብ ምቕባል። 6ይ ምዕራፍ ከምዚ ይብል፣ ካብ 36 ከምዚ ይብል፣ ከምቲ ኣቦኹም ርሕሩሕ ዝኾነ ርሕሩሓት ኩኑ ኢሉ። ኣይትፍረዱ፣ ኣይክትፍረዱን ኢኹም። ጠዋይ እንተፈሪድኩም ከዓ ጠዋይ ትፍረዱ። ኣይትኾንኑ፣ ኣይክትኮነኑ ድማ ኢኹም። ሕደጉ፣ ክሕደገልኩም ድማ እዩ። ኣይትሓድግን፣ ኣይሕደገልካ። ሃቡ፣ ክወሃበኩም እዩ። በቲ ትሰፍርሉ መስፈሪ ክስፈረልኩም እዩ። ልክዕ ኣብ ዓድና ገለ እንተጎዲሉ ሽሮ፣ በርበረ፣ ሽኮር ካብ ጎረቤትካ ትልቃሕ። ክህበካ ከሎ ኩምር ኣቢሉ ግን ኣይስጉዶን እዩ። ክትመልሰሉ ከለኻ ግን ኣብ መዓልቲ ሽግረይ፣ ኣብ መዓልቲ ጸበባይ ዝረድኣኒ ኢልካ ምስ ረኸብካ ነታ መዐቀኒት ሰጒድካ ትህቦ እሞ ድሓር በቲ ንሱ ዝሃበካ እንድሕር ተዓቂና ክልተ እውን ክትከውን ትኽእል እያ። እምበኣር ከምኡ እዩ ዝብል ዘሎ። ሃቡ ክወሃበኩም እዩ፣ በቲ ትሰፍሩሉ መስፈሪ ክስፈረልኩም እዩ እሞ ጽቡቕ እተሰጎደ ንኽኑኽ እተፋረወ መስፈሪ ኸዓ ኣብ ሕቑፊኹም ክህብኹም እዮም። መስፈሪ ውህበታት መንፈስ ቅዱስ ብመስፈሪ እምነት ናይ ኣምላኽ እምነት ንዕደል ከነገልግል ከለና፣ ብመስፈር ጸጋ ናይ ክርስቶስ ጸጋ ንቕበል፣ ብመስፈር ሓይሊ መንፈስ ቅዱስ ሓይሊ ንቕበል። ኣበይ ንረኽቦ? መስፈር እምነት ሮሜ 12:3፣ መስፈር ጸጋ ናይ ክርስቶስ ኤፌሶን ምዕራፍ 4 ፍቕዲ 7፣ መስፈር ሓይሊ መንፈስ ቅዱስ ቀዳማይ ቆሮንጦስ 12 ካብ 4 ስጋዕ 7። ንነፍሲ ወከፍ በበቲ ዝልክዖ ንሱ ናይ መንፈስ ቅዱስ ሓይሊ ብእምነት ክትዓዪ ይህበካ። እግዚኣብሔር ይመስገን። መስፈር ንብዓት ጻድቕ ኣሎ። ናይ ጻድቕ ንብዓት እግዚኣብሔር ሰፊሩ ሰፊሩ መዓልቱ ምስ ሓለወ የኻሰካ። መስፈር ዓመፅ ናይ ገፋዕቲ ድማ ኣሎ። ስማዕ ስምዕ፣ ገፋዕቲ ገፊዖም ገፊዖም ይእከብ ይእከብ ይእከብ፣ ተመሊሱ እቲ ጽዋዕ ናብ ልዕሊኦም ይመጽእ። ብዕጽፊ ኸዓ እግዚኣብሔር ብመስፈሪኦም መዓት የውርደሎም። እምበኣር መስፈር መስሚዕ ኢኺ። ክንደይ ጽቡቕ ዶ ትሰምዕ? ምስትውዓል ኣለካ ዶ? ምስትውዓል ኣለኪ ዶ? እግዚኣብሔር ተመስገነ ይኹን። እምበኣር እዚኣ ተዛሪበ ክውድእ። ኣብ ማርቆስ ምዕራፍ 4 ቃል ኢልዎ ነቲ ዘርኢ፣ ኣብ ሉቃስ ቃል ኣምላኽ ኢልዎ ነቲ ዘርኢ፣ ኣብ ማቴዎስ ቃል መንግስቲ ኢልዎ። ናይ መንግስቲ ቃል ክትሰምዕ ከለኻ ከመይ ትጥንቀቐሉ? መንግስቲ እሞ ዝዛረብ ዘሎ ቃል ኣምላኽ ናይ ኣምላኽ ቃል እሞ ከመይ ትሰምዕ? ቃል እዩ ንወዲ ሰብ ኣብ ህይወቱ ለውጢ ዘምጽእ እሞ ዝኾነ ቃል ክትሰምዕ ከለኻ ከመይ ትሰምዕ? ክንቅጽሎ ኢና። ዝወድሓንካ ዝወድሓንኪ። እምበኣር ናብ ሕሙማት ክሰግር እየ። ንጸሊ። ኣብቲ ዝሕመኩም ኢድኩም ኣንብሩ። ዘይቲ እንተ ደኣ ቀሪብኩም ጽቡቕ፣ ተዘይቀሪብኩም ከ ሽም የሱስ ኣብ ኢድኩም ኣብቲ ዝሕመኩም ኣንብሩ። ኣብ ርእሲ ድዩ፣ ኣብ ከብዲ ድዩ፣ መዓናጡ ድዩ፣ ማህፀን ድዩ፣ ኣብ ከብዲ ድዩ፣ ኣብ እግሪ፣ ኣብ ጅማት፣ ኣብ ዓይኒ ድዩ፣ ኣብ እዝኒ። ንጸሊ። ጎይታይን ኣምላኸይ፣ እቲ ንሰብ ዘይከኣሎ፣ ንሓብተይ ዘይከኣላ፣ ንሓኪም ዘይከኣሎ፣ ንሓወይ ዘይከኣሎ፣ ንዓኻ ይከኣለካ እዩ። ኣብ ሽምካ ሓይሊ ኣሎ፣ ኣብ ሽምካ ተኣምራት ኣሎ። በየሱስ ኣታ ሕማም ንዘመናት ሰረትካ ተበንቆስ። ኣታ ጋኒን ንስኻ ዘቐመጥካዮ ሕማማት በየሱስ ይበንቆስ፣ በየሱስ ውፃእ፣ በየሱስ ኪድ፣ ብስም የሱስ ኪድ፣ ልቐቃ፣ ልቐቆ። ደም የሱስ ክርስቶስ የቃጽልካ። ሓዊ መንፈስ ቅዱስ ይብላዕካ። ቀሸም ንሓዊ ከም ዘንድዶ ንደድ። ልቐቃ፣ ልቐቆ፣ ኪድ፣ ተስኢ። ዘይትገብሮ ግበር፣ ዘይትገብርዮ ግበሪ። የሱስ እሙን እዩ፣ ህያው እዩ። ብሽም የሱስ ክርስቶስ ኣሜን።